ሰላም ሰላም ክትህልዉ ናይ ወትሩ ትምኒተይ። ናይ ሎማዓንቲ ቪድዮ ናይ ብዙሓት ሓሳባት ኮይኑ፣ መኪና ብካሽ ክንገዝእ ኣለና ወይስ ወርሓዊ ክንገዝእ ኣለና ንዝብል ናይ ብዙሓት ኣብ ሓንጎልና ዝመላለስ ኮይኑ፣ መጀመርያ ግን ቅድሚ ናብቲ ሓሳበይ ምእታው፣ ኣብዚ ቻነል ንሓደሽቲ ዝኾንኩም ሰባት ሳብስክራይብ ክትገብሩ ብኽብሪ ይዕድመኩም። ናይዛ ቪድዮ እዚኣ መወዳእታ፣ ጽሟቕ ናይዛ ቪድዮ ኣብ መወዳእታ ገይረ ኣለኹ፣ እቲ ቀንዲ ሓሳባት ማለት እዩ። ክሳብ መወዳእታ ምሳይ ክትጸንሑ ብኽብሪ ይዕድመኩም። ከምዚ ቀድማ ኣቢለ ዝበልክዎ ናይ ብዙሓት ሓሳባት ኮይኑ፣ መኪና ብካሽ ወይስ ብወርሓዊ ክንገዝእ ኣለና ንዝብል ሓደ ብሓደ ክንርኢ ኢና ማለት እዩ። መጀመርያ ግን እቲ ኣወንታውን ኣሉታውን ክንሪኦ። ንኣብነት ንስኻ እቲ ብካሽ፣ መጀመርያ እቲ ብካሽ ንገዝኦ ኣወንታዊ ክንርኢ ኢና። እቲ ኣወንታዊ ካሽ እንድሕር ደኣ ተገዚእካያ ንስኻ ሓንቲ መኪና፣ ንስኻ ዝኾነ ዓይነት ተፅዕኖ የብልካን። እታ መኪና ከም ድላይካ ኣብ ድላይካ ሒዝካያ ትከይድ፣ ዋላ ሓደ ኣፀጋሚ የብልካን። ንስኻ ስራሕ ምስ ተቋርፅ ወይ ናይ ስራሕ ዝኾነ ነገር፣ ብዝኾነ ምኽንያት ንስኻ ስራሕ ተቋርፅ፣ እታ መኪና ንስኻ ዝኾነ ናይ ወርሓዊ ትኸፍሎ ወፃኢታት የብልካን። እዚ እቲ ብካሽ ክንገዝኦ እንከለና እቲ ፅቡቕ ነገሩ ኮይኑ፣ እታ መኪና ግን ንስኻ ንኣብነት ናይ 20,000 ፅብቕቲ መኪና ክትገዝእ ኣይትኽእልን ትኸውን። እንተኾነ ግን ንስኻ ናይ ዓቕምኻ ናይ 5,000 ድዩ ናይ 10,000 ክትገዝእ ትኽእል ኢኻ ንኣብነት ማለት እዩ። እዚ እቲ ኣሉታዊ ነገሩ፣ ሓንቲ ብነዊሕ ኪሎ ሜተር ዝኸደት ወይ ከዓ ነዊሕ ዓመታት ዝተሰርሐት መኪና እቲ ሞዴል ናታ ዝኣረገ ክኸውን እንከሎ፣ ምኽንያቱ ብክቡር እንድሕር ደኣ እኹል ገንዘብ ሃሊካ እውን ብካሽ ፅብቕቲ መኪና ኣይትገዝእን ኢኻ ማለት ኣይኮነን። እኹል ገንዘብ ተሃሊካ ንስኻ ፅባሕ ንግሆ ነታ መኪና ምስ ገዛእካ፣ ንኣብነት ናይ 15,000 ብካሽ እንድሕር ደኣ ተገዚእካያ፣ ንፅባሓይቱ ነታ መኪና ምስ ገዛእካያ ዝኾነ ነገር ኣጋጢምካ ካብ ስራሕ ደው ምስ ትብል ወይ ከዓ ዝኾነ ነገር ምስ ትሓምም ናይ ገንዘብ ፀገም ዘየጋጥመካ ተኮይኑ እቲ ዝበለፀ ካሽ ክትገዝእ እንከለኻ እዩ። ምኽንያቱ ዝኾነ ንዓኻ ተፅዕኖ ወይ ንስኻ ትሓስበሉ ምኽንያት ስለ ዘየብልካ ማለት እዩ። እንድሕር ደኣ ንስኻ ክሳብ ክንድኡ ዝኣክል ተዘይሃሊካ ገንዘብ ኣብዛ ሞመንት እዚኣ ወይ ኣብዛ ግዜ እዚኣ ግን ንስኻ ናይ 5,000 ገዚእኻ ወይ ናይ 7,000 ድዩ ናይ 10,000 ገዚእኻ፣ 5,000 ኣብ ኮንታኻ ወይ ኣብ ገዛኻ ሃሊካ ንስኻ ብዘይ ፀገም ዝኾነ ነገር ኣጋጢምካ ናይ ገንዘብ ንዝተወሰነ ግዜ ከፅናሕካ ዝኽእል እንተሃሊካ እቲ ዝበለፀ መኪና ብካሽ ክትገዝኣ እንከለኻ እዩ። እንድሕር ደኣ ንስኻ ፅብቕቲ መኪና ክትዝውር ደሊኻ ወይ ፅብቕቲ መኪና ክትህልወካ ደሊኻ፣ እዚኣ ኸዓ እታ ናይ ብወርሓዊ ንገዝኣ መኪና ማለት እዩ። እታ ናይ ወርሓዊ መኪና እቲ ኣወንታዊ ክንርኢ፣ እስኻ ወርሓዊ ፅብቕቲ መኪና ናይ 30,000 ድዩ ወይ ናይ 20,000 ንበሎ ደሓን፣ ናይ 20,000 መኪና ፅብቕቲ ክትገዝእ ደሊኻ ኣለኻ። በታ ናይ 20,000 መኪና ትገዝኣ እቲ ፅቡቕ ነገር እንታይ? ንስኻ ሓደ ሞደርን ዝኾነት መኪና ወይ ፅብቕቲ ዝኾነት መኪና ሓዳሽ ዝኾነ ሞዴል ንክትዝውር የኽእለካ። እዚ ማለት ከዓ ንስኻ ናብ ትኸዶ ወይ ናብ ትገሾ ብዘይ ስክፍታ በፂሕኻ ንክትምለስ ዋላ ሓደ ፀገም የብልካን ማለት እዩ። ኦይሎ ምስ ተበገስኩ ክትገሽ እንድሕር ደኣ ተሓሲብካ መኪና ኣረጊት ተኮይና፣ ኦኬ፣ እዚ ዶ ከጋጥመኒ ይኽእል፣ ክትበላሾ ዶ ትኽእል፣ ኣብ መንጎ ዶ ከምዚ ክኸውን ይኽእል ዝብል ሓሳብ ክመፀካ ይኽእል እዩ። እንድሕር ደኣ ንስኻ ፅብቕቲ መኪና ብወርሓዊ ገዚእኻያ ግን እታ መኪና ብዛዕባ ከምኡ ዝብል ሓሳብ ኣብ ሓንጎልካ ክመላለሰካ ወይ ክመፀካ ኣይክእልን እዩ። ምኽንያቱ ጥዒቲ መኪና ዝኾነ ነገር ፀገም የብላን። ስለዚ ኣብ ድላይካን ከም ድላይካን በፂሕካ ክትመፅእ ስለ ዘኽእለካ ማለት እዩ። እዚ እቲ ፅቡቕ ነገራ ክኸውን እንከሎ እቲ ኣሉታዊ ነገራ ከዓ ንርኣዮ ማለት እዩ። ንስኻ ናይ 20,000 መኪና ገዚእካ ኣለኻ ብወርሓዊ ብ245 ንበሎ ወርሓዊ ትኸፍል ንስኻ። እዚ ማለት ንዓኻ ሓደ ዓብይ ተፅዕኖ ወይ ሓደ ዓብይ ሓላፍነት ኣለካ። ንኣብነት ንስኻ ኣብ መንጎ እዚ ዝኾነ ነገር ስራሕ ክተቋርፅ የብልካን፣ ስራሕ ደው ክትብል የብልካን። እቶም ንዓኻ ናይ ወርሓዊ ንክትገዝኣ ዝኽእሉኻ እቶም መኪና ዝሸጡ እውን እቲ ኩሉ ነገርካ መጀመርያ ይርእይዎ፣ ንዓኣ ክትከፍላ ዓቕሚ ኣለካ ድዩ ስራሕኻ፣ እዚ ኩሉ እዮም ዝርእይዎ ማለት እዩ። እዚ ሓሊፍካዮ እንድሕር እታ መኪና ተገዚእካያ ንስኻ ተፅዕኖ ኣለካ፣ ኣብ መንጎ ስራሕኻ ደው ክትብል የብልካን። ብርግፅ እዚ ማለት ኣገዳሲ ተኮይኑ ደው ክትብል ኢኻ ስራሕኻ፣ እንድሕር ብዝኾነ ዝተፈላለየ ነገር ዝኾነ ሓደ ከጋጥመካ ይኽእል እዩ፣ ስራሕኻ ደው ክትብል ትኽእል ኢኻ ን2 ወርሒ ን3 ወርሒ። በቲ ዘዋህለልካዮ ገንዘብ ጌርካ ነቲ 3 ወርሒ ድዩ 2 ወርሒ ክትከፍሎ ትኽእል ኢኻ። ንነዊሕ ግዜ ግን ስራሕኻ ደው ክትብል ኣይትኽእልን ኢኻ፣ ምኽንያቱ ወፃኢታት ስለ ዘለካ ማለት እዩ። እዚ እቲ ሓደ ኣሉታዊ ነገሩ ኔጋቲቭ ክኸውን ከሎ፣ እቲ ካልኣይ ቀንዲ ግን ንስኻ ብ15,000 ወይ ብ20,000 እንድሕር ደኣ መኪና ተገዚእኻያ ብወርሓዊ፣ እቲ ግብሪ ንስኻ ትኸፍሎ፣ ንኣብነት ባንኪ ንዓኻ ብ10% ትህበካ ማለት እዩ። ብ10% እዚ ማለት ኣብቲ እንዳ መኻይን ብ6.99% ክህቡኻ እንከሎ፣ ኣብ ባንኪ ከዓኒ ብ10 ገለ ነጥብታት ኣለዎ እቲ ገንዘብ ይህቡኻ ማለት እዩ። እዚ ማለት እንታይ ማለት? ስለምንታይ እቲ ናይ ባንኪ ክቡር ኮይኑ ወይ ናይ መኪና ዝህቡኻ ስለምንታይ ከምኡ ማለት? ምኽንያቱ እቶም ባንኪ ውሕስነት የብሎምን። እታ መኪና እንድሕር ደኣ ተተባላሽያ ወይ ተተሴራ ንሶም ብዘየገድስ ገንዘቦም ክምለሶም እዩ። ስለዚ ናይ መኪና ንዓኻ ዝህቡኻ እቲ ግብሪ ትኸፍሎ ብጣዕሚ ክቡር እዩ ናይ ባንክ ማለት እዩ። እቶም ናይ መኪና ከዓ ክሳብ 6 ክሳብ 7 ዝተፈላለየ በቲ ዓይነት ናይታ መኪና ይፈላለ ይኸውን። እቶም እንዳ መኪና ዝሸጡ እውን ከምኡ ዝተፈላለየ ማለት እዩ። በብቲ ዝተፈላለየ እቲ ፐርሰንት ናቱ ይኸብር ወይ ይሓስር ማለት እዩ። ስለዚ ንስኻ ክሳብ 5,000፣ 4,000 ከከምቲ ዋጋ ናይታ ወይ ከከምቲ ንስኻ ወርሓዊ ትኸፍሎ ናይቲ ቅልጣፈ ናይቲ ዓመታት ንስኻ ወርሓዊ ትኸፍሎ ክሳብ ክንድዚ ዓመት ዝተወሰነ ዓመት ትኸፍሎ ከምኡ ተወሲኑ እቲ ግብሪ ንስኻ ትኸፍሎ። ስለዚ ክሳብ 4,000፣ 5,000 ተወሳኺ ግብሪ ክትከፍል ኢኻ ማለት እዩ። እዚ ሕጂ እታ ቀንዲ ንስኻ እዚ ያ ኣነ ብወርሓዊ እንድየ ዝኸፍሎ ዘለኹ፣ ስለዚ ዋላ ሓደ 3,000፣ 2,000 ኣየናይ ኮይኑ ገለ ንዝብል፣ ዋላ ደኣ ወርሓዊ ክፈሎ እምበር እቲ ገንዘብካ ገንዘብካ እዩ። ብወርሓዊ ኣቐሚጥካዮ ክተዋህሎ ትኽእል ኢኻ። ስለዚ እዚ እውን ክረኣየካ ክኽእል ኣለዎ። እንድሕር ነታ መኪና ብወርሓዊ ክትገዝኣ እንከላ ማዕረ ማዕሪኡ እውን ብዝሒ ግብሪ ትኸፍል ከም ዘለኻ ንጹር ክኾነልካ ኣለዎ ማለት እዩ። እዛ ቪድዮ ነዚኣ ትመስል ነይራ። እንድሕር ተፈቲኹማ ላይክ፣ ኮመንት፣ ሸር ከዓ ኣይትረስዑ። ኣብ ካልእ ቪድዮ ብኻልእ ክሳብ ንራኸብ ደሓን ኩኑ። ቻው ቻው።